ሰላም ዝኸበርኩም ተኸታተልቲ ኤርትርያን ሚድያ ኔትወርክ፣ ኣብ ዝሓለፈ መደባትና ከም ዝጠቐስናዮ ምስ ጋዜጠኛን ደራስን ሰሎሞን በርሀ እነካይዶ ቃለ መጠይቕ ንሎሚ ብዛዕባ መኸተ ካልኣይ ገድሊ ንምክልኻል ሃገር 1998-2018 ኣብ ዝብል ትሕዝቶ ኢና ክንዘራረብ። መጽሓፍ መኸተ ካልኣይ ገድሊ ንምክልኻል ሃገር 1998-2018 ኣብ ግጥማት ወራር ወያነ ንዝነበረ ውልቀ ውዕሎታት እተዘንቱ 35 ሓቀኛ ሓጸርቲ ዛንታታት ዝሓዘት ዓባይ መጽሓፍ እያ። ኣብ ምድላው እዛ መጽሓፍ እዚኣ ብዙሓት ጸሓፍቲ እዮም ተሳቲፎም። ዋና ኣሰናዳኢ ኮይኑ ዝሰርሐ ድማ ሰሎሞን በርሀ እዩ። ብዛዕባ እዛ መጽሓፍ እዚኣ ሓበሬታ ንክህበና ድማ ተወኪስና ኣለና። ሰሎሞን፣ ንኻልኣይ ግዜ ዓዲምና ነዚ ቃለ መጠይቕ ክነካይድ ፍቓደኛ ምዃንካ ሕጂ እውን ብስም ተኸታተልቲ ኤርትርያን ሚድያ ኔትወርክ ከመስግነካ። ኣብ ምድላው መጽሓፍ መኸተ ካልኣይ ገድሊ ንምክልኻል ሃገር ዋና ኣሰናዳኢ ኮይንካ ስለ ዝሰራሕካ፣ መጀመርታ ምስታ መጽሓፍ ዘላሊ ሕጽር ዝበለ ሓበሬታ ክትበና እሞ ዳሕራይ ኣብቲ ዝርዝራት ክንመጽእ። ሕራይ፣ መጽሓፍ መኸተ መቐጸልታ ቅጽታት ዛንታታት ተመክሮ ገድሊ እያ። ማለት ዛንታታት ተመክሮ ገድሊ ዝብል ሓደ ብህዝባዊ ግንባር ብህግደፍ ዝተታሕዘ ሓደ ፕሮጀክት ነይሩ። ውዕለታት ሓርነታዊ ቃልሲ ብመልክዕ ሓጸርቲ ዛንታታት ዝትርኽ ሲሪየስ መጻሕፍቲ፣ ሲሪያላይዝ ዝኾነ መጻሕፍቲ ምድላው ዝብል ሓደ መደብ ወጺኡ። ካብ መጀመርያ እዚ መዓስ እዩ ወጺኡ? ኣብ መበል 25 ዓመት ምድምሳስ ናደኡዝ ሽዑ ሓንቲ መጽሓፍ ተሓቲማ፣ ቀዳመይቲ ቅጺ ማለት እዩ። እሳ ሓመድ ድበ ናደው እያ ትብል ነይራ። ኣብኡ ሓጸርቲ ዛንታታት ሓደ 14 ዶ ኾነ ሓጸርቲ ዛንታታት ምስ መእተዊ ጽሑፍ ጌርና ተዘርጊሓ እታ ቀዳመይቲ መጽሓፍ። ካልኣይቲ መጽሓፍ ደድሕሪኡ መበል 30 ዓመት ናይ ውቃው ምድምሳስ ኣብ ዝነበረሉ መቐይሮ ትብል ካልኣይቲ መጽሓፍ ተጻሒፋ። እሳ እውን ሓጸርቲ ዛንታታት ውዕለታት ናይቲ ዝነበረ ስርሒታት ናይ ግንባር ሰሜናዊ ምብራቕ ሳሕል ዝትርኽ ዛንታታት ዝሓዘት እያ። መእተዊ ጽሑፍ ከኣ ኣለዋ። ብዛዕባ እታ ኣመሰራርታ ናይቲ ግንባርን ገለመለን ስጋብ ምድምሳስ ማለት እዩ። ከምዚአን ሕጂ ቅጺ ምስ ጀመርናየን ንቐጽለን ተባሂሉ በቲ ኣጋጣሚ ይኸዳ ነይረን። ኣብ ስርሒት ፈንቅል መበል 25 ዓመት እውን ብተመሳሳሊ ፈንቅል ትበሃል ሓንቲ ሳልሰይቲ ቅጺ ተሓቲማ። ድሕሪኡ መበል 25 ዓመት ናይ ናጽነት ኤርትራ ኸኣ ሰለስተ መጻሕፍቲ ብሓንሳብ ኣሕቲምና። ሓንቲ ደጀን ትብል፣ ብዛዕባ ናይ ደጀን ተዘንቱ፣ ሓንቲ ገድሊ ደቂ ኣንስትዮ ትብል፣ ሓንቲ መፈጸምታ ትብል፣ ነቲ ናይ መወዳእታ መፈጸምታ ስርሒታት ዝነበረ ንዑ ደዘንትዋ ሰለስተ መሊሰ ይቐጽል ተባሂሉ ቀጺሉ። ድሕሪኡ ናቕፋ ትብል መጽሓፍ ኣሕቲምና፣ ናይ ግንባር ናቕፋ። ሻብዐይቲ ቅጺ ምዃና እያ ናቕፋ፣ ሻምነይቲ ቅጺ ኸኣ ግፍዒ ትብል ዓባይ መጽሓፍ፣ ንግፍዕታት ኣብ ኤርትራ ዝተፈጸመ፣ ንሳ ኸኣ ሻምነይቲ ቅጺ ነይራ። ደድሕሪ እዘን ቅጽታት እዚኣ፣ እዚ ናይ ገድሊ ተመክሮ ብዙሕ ስለ ዝጸሓፍናሉ፣ እዚ ናይ ዳሕረዋይ ወለዶ ተመክሮታት ንጽሓፈሉ ተባሂላ እዚኣ መኸተ ካልኣይ ገድሊ ንምክልኻል ሃገር ተባሂላ። ምኽንያቱ እንታይ እዩ? ዛንታታት ተመክሮ ገድሊ እንድዩ እቲ ሓፈሻዊ መጸውዒ ናይቶም መጻሕፍቲ። እዚ ኸኣ ንባዕሉ ገድሊ እዩ ነይሩ፣ እዚ ካልኣይ ገድሊ ንምክልኻል ሃገር ተባሂሉ ማለት እዩ። ብኡ ኣርእስቲ ኣውጺእናያ እታ መጽሓፍ። ሕጂ ኣብ ምድላው ናይዚ ጽሑፍ እዚ ብውልቀ ውዕሎታት እዩ ዘዘንቱ። ማለት እዞም ኣብዚ መኸተ ናይ ወያነ ዝተሳተፉ ተጋደልቲ ዋርሳይ፣ ኩሎም በብወገኖም ብዝተፈላለየ ግንባራት ዝነበረ ውዕሎታት ዝትርኽ እዩ፣ ዛንታታት እዩ፣ ናይ ውልቂ እዩ። ከምኡ ተኣኪቡ ምስ ተዳለወ፣ መእተዊ ጽሑፍ ከኣ ጌርናሉ። እቲ መእተዊ ጽሑፍ ሕጂ ሓፈሻዊ ብዛዕባ እቲ ኣመጻጽኣ ናይቲ ኲናትን መስርሓቱን ገለን ዝገልጽ ማለት እዩ። መእተዊ ጽሑፍ ስፍሕ። ሕጂ እዚኣ ናይዛ መኸተ መእተዊ ጽሑፍ ካብቲ ናይ ካልኦት ቁሩብ ስፍሕ ዝበለ እዩ። ኣብተን ካልኦት መጻሕፍቲ ካብ 20 30 ፔጅ ገለመለ እዩ ዝሕዝ። እዚ ግን ከባቢ 100ን ገለን ፔጅ ከይዱ እቲ መእተዊ ዓቢ ክፋል እዩ ናይቲ መጽሓፍ። ስለዚ እዛ መጽሓፍ እዚኣስ ድሕሪኣ እውን ዝቐጸለት ነይራ፣ ዋርሳይ ትብል፣ መበል 25 ዓመት ምስራት ናይ ሳዋ ዘበለት 10ይ ቅጺ ማለት እዩ። ስለዚ ኩለን 10 ቅጽታት መጻሕፍቲ እየን፣ ዓበይቲ መጻሕፍቲ ከ እየን። ሕራይ። ኣብታ መጽሓፍ ንኣመዓባብላ ከምኡ እውን ዝምድና ህዝባዊ ግንባርን ህዝባዊ ወያነ ሓርነት ትግራይን ከምኡ እውን ብዛዕባ ወራራት ወያነ ዝትንትን ነዊሕ መእተዊ ጽሑፍ ጽሒፍካ ኣለኻ። እቲ መእተዊ ጽሑፍ ከም ዘንበብናዮ ርእሱ ዝኸኣለ መጽሓፍ ክኸውን ይኽእል እዩ ነይሩ። ስለምንታይ ክንድኡ ዝንውሓቱ ማለት መእተዊ መጽሓፍ ክግበር ተደልዩ? ማለት ስለምንታይ በይኑ ዘይተሓትመ እቲ መእተዊ? እዋ፣ ከምዛ ኣቐዲመ ዝገለጽኩዎ እቲ መእተዊ ቁሩብ ነዊሕ ኣሎ። ኢንትሮዳክሽን ኢልካ 120 ገጻት እንድሕር ክትከይድ ኮንካ ንሓደ መጽሓፍ ኣዝዩ ብዙሕ እዩ ማለት እዩ። ስለዚስ በይኑ ክሕተም ክስታይ ምስ ተገብረ ግን እንታይ እዩ እቲ ናብኡ ዝደረኸ፣ እቲ ሓደ እቲ መእተዊ ክንጽሕፎ ምስ ጀመርና ቁሩብ ባክግራውንድ ክንምለስ ነይሩና። እዚ ኲናት እዚ ከመይ ኢሉ እዩ መጺኡ፣ እዚ ናይ 98 ዝምድና ህዝባዊ ግንባርን ወያነን ከመይ ኢሉ እዩ ማዕቢሉ? ኣብቲ ኣማጻጽኡ እንታይ እዩ ነይሩ? ምናልባት ብዙሕ ሰብ ከምዚ ልሙጽ ዝነበረ ገይሩ ይርድኦ ይኸውን እቲ ዝምድና ናይ ህዝባዊ ግንባርን ናይ ወያነን። ኣብ ዝተፈላለየ መድረኻት ማለት በብዓይነቱ ክሳይ ጸገማት ዝነበሮ እዩ። ኣብ ገለ እዋን ሕርፍፍ፣ ኣብ ገለ እዋን ብታኽ፣ ኣብ ገለ እዋን ማሕየሽ፣ ከምኡ እንዳበለ ዝመጸ እዩ። ሕጂ እዚ መወዳእታ ከዓ ልሙጽ ኮይኑ ብዙሕ ስራሕ ዝተኻየደሉ እዩ። ስለዚ እቲ መዓባብላ ጠንቂ ናይዚ ኲናት እዚ ክትርዳእ እቲ ዝምድና ዝሓለፈ ክትትንትኖ ክትክእል ኣለካ። ምኽንያቱ ነዚ ጠንቂ ናይዚ ኲናት ዝኾነ ኣብኡ ብዙሕ ነገራት ኣሎ። ብዙሕ ኣብኡ ዝጸንሐ ናይ ዶብ ጉዳይ ሽዑ ዝጀመረ ኣይኮነን። ኣብ ከባቢ 85 ጀሚሩ ብዛዕባ ባድመ ጋና ኣብ ግዜ ቃልሲ ከለና ምስሕሓብ ነይሩ እዩ። ብዛዕባ ፖለቲካዊ ኣረኣእያታት፣ ፖለቲካዊ ኣመለኻኽታ እውን፣ ብዛዕባ ወተሃደራዊ ስትራተጂ ዶ፣ ብዛዕባ ብዙሕ ኛኽ ድበሎ ዝበሃለሉ ዝነበረ ነገራት ነይሩ እዩ። ዋላ እኳ ህዝባዊ ግንባር ብዙሕ ደይዛረብ ተኾነስ ብዙሕ ጸገማት ነይሩ። ምስ ጸገማት እዩ ከይዱ እቲ ዝምድና። ስለዚ ነዚ ክነጉልሕ ቅድም እቲ ድሕረ ባይታ እንታይ ይመስል? ደሓር ድሕሪ ናጽነት ከ ከመይ ከይዱ? ኣብተን 7 ዓመታት ኣዝዩ ልሙጽ ድዩ ነይሩ እቲ ርክብ? ብዙሕ ሰብ ከምኡ መስሎ እውን። ካብ 94 ጀሚሩ ግን ኣብ ከባቢ ዶባት ብዙሕ ጸገማት እዩ ነይሩ። ኣብዚ ከባቢ ሕጂ ባድመን ገለበለን፣ ማለት እቲ ሰራዊት ናይ፣ ማለት ምምሕዳር ናይ ክልል ትግራይ ዝገብሮ ነበረ መሬት ናይ ምስፍሕፋሕ ጉዳይ፣ እዚ ከባቢ ዓዲ ምሩ፣ ብሸነኽ ዓሰብ ብዙሕ ነገራት ጸገማት ነይሩ እዩ። ንዕኡ ንምፍታሕ እውን ብዙሕ ርክባት ዝካየደሉ ስለ ዝነበረ፣ ነዚ እውን ክትጠቕሶ ኣለካ፣ ከመይ ኢሉ መጺኡ ደሓር ናብቲ ከምኡ ክንብል ከነስፍሖ ከነስፍሖ ሰፊሕ እዩ እቲ። ደሓር ኣብቲ 2000 ከዓ ክንውድኦ እዩ ዘለና። ምኽንያቱ እቲ ውግእ ኣብ 2000 እውን ኣይተወደአን። እቲ ተጻቦታት ቀጺሉ እዩ። ዋላ ብይን ምስ ተዋህበ እውን ንዕኡ ንድሕሪት ንምምላስ ድዩ ንምቕያር ድዩ ወይ ንዘይምትግባር ዝነበረ ዕንክሊል እውን ተሓዊስዎስ እቲ ዛንታ ነዊሕ ኮይኑ ማለት እዩ። ሕጂ በይኑ ክሕተም ይኽእል ነይሩ። ከምኡ ግን ደሓን እዚ እሞ ከም መእተዊ ናይዛ መጽሓፍ ይስፈር። ኣብ ዝጥዕም ግዜ ኸኣ ቁሩብ ንዕኡ ኣማሒሽና ኣስፊሕናን በይኑ ጽሑፍ ክንገብሮ ኢልና ብድሕሪ ምሕታሙ እውን ብዙሕ ርእይቶታት መጺኡ። እዚስ በይኑ ተትገብርዎ እቲ ጽሑፍ በይኑ ጌርኩም እቲ ዛንታታት እንዲ ሓጸርቲ ዛንታታት እዩ። እዚ ግን መጽናዕታዊ ጽሑፍ ስለ ዝኾነ በይኑ ጌርካ እንተዝሕተም እሞ ኣብ እንግሊዝ ኣብ ኣምሓርኛ እውን እንተትትርጉሞ ጽቡቕ ነይሩ ዝብል ርእይቶታት ኣሎ። ስለዚ እቲ ርእይቶታት ኣብ ግምት ኣእቲናስ ክንገብሮ ተስፋ እገብር ማለት ሓደ መደብ ክነውፀሉ ኢና። ጽቡቕ። ሕጂ ኣብታ መጽሓፍ እታ ካልኣይ ገድሊ ንምክልኻል ሃገር እቲ ወራር ናይ ወያነ ካብ 1998 2000 እዩ ተወዲኡ። ግን እተ መጽሓፍ ግን 1998 2018 እና 20 ዓመት እዩ ንድሕሪት ተመሊሱ ዘጠቓልል ዘሎ እሞ ብኸመይ እዩ ከምኡ ተመሪጹ? እዋ፣ ሕጂ ኣብዚ ሓደ መረዳእታ ዋላ እቲ ኣንባቢ ዋላ ክርድኦ ዘለዎ ኢለ ዝሓስቦ ነገር እንታይ እዩ፣ እዚ ውግእ እዚ ኣብ 98 ጀሚሩ ኣብ 2000 ይወዳእ እምበር ኣይተወደአን። ዋላ ስምምዕ ኣልጀርስ ምስ ተገብረ እውን ኣይተወደአን። ምኽንያቱ እቲ ተጻብኦ ቀጺሉ እዩ። ምኽንያቱ በቲ ስምምዕ ኣልጀርስ፣ ድሓር ከም ዝተረዳእኮ ነቲ ሪሰርች ክገብር ከለኹ ወያነ ዕጉባት ኣይነበሩን በቲ ናይ ስምምዕ ኣልጀርስ። ናይ ግድን ተገዲዶም ስለ ዝኣተውዎ፣ እቲ ኲናት ስለ ዝበርትዐ፣ መወዳእታ ደው ስለ ዝበለ እዩ ናብ ኣልጀርስ ተኸይዱ እምበር፣ እቲ ናይ ኣልጀርስ ስምምዕሲ ብውሽጦም ኣይተቐበልዎን። ብዙሕ እውን በጫው በጫው ኣብልዎ። ኣብኡ ኮት ዝገበርክዎ ነገራት ኣሎ። በዓል ገብሩ ኣስራት ገለ ዝብልዎ ዝጸሓፍዎ፣ ንሕና ኣብ ዝመተ መግዛእታዊ ውዕላት ኢና ኣቲና፣ ኣብ ኣልጀርስ ክንኣትዎ ኣይነበረናን ገለን ዝብል። እቲ ናይ ዘይምትግባሩ ክሳይ ካብኡ እዩ ዝብገስ፣ እዚ ኩሉ ዕንክሊል። ሕጂ እቲ ኲናት ይቕጽል እዩ ነይሩ ማለት እዩ። ብኻልእ ኣዘራርባስ፣ 90 ኣብ ስምምዕ ኣልጀርስ ደኣ ይተኣቶ እምበር፣ እቲ ኲናት ቀጺሉ እዩ። ዝሑል ኲናት ማለት እዩ። ዝሑል ኲናት ማለት ሕጂ ንሳቶም ብዝተፈላለየ መንገዲ ንመንግስቲ ኤርትራ ንምጭናቕ፣ ንምውጣር፣ ብዲፕሎማስያዊ መንገዲ ብዙሕ ሰሪሖምሉ እዮም። ፖለቲካዊ ክሳያቱ ሓደ ካብቲ ናይ እገዳ እውን ናቱ ውፅኢት እዩ። ከመይ ጌርካ ነቲ መንግስቲ ኤርትራ ተዳኽሞ እሞ ኣብ መወዳእታ ከመይ ጌርካ ትስዕሮ፣ ድሓር እቲ ድሌትካ ትገብር ማለት እዩ። እቲ ናይ መሬት ጉዳይ ከምኡ እዩ ብወገን ወያነ ተታሒዙ ዝሓለፈ 20 ዓመት ዝኸደ። ኣብ መወዳእታ ከመይ ጌርካ ብቁጠባውን ፖለቲካውን ዲፕሎማስያውን ተነጽሎ ኣዳኺምካ ናይ ኤርትራ ትስዕር እሞ እታ ናይ መሬት ጉዳይ ብኡ ትፍታሕ ኣብ መወዳእታ ዝብል እዩ። እቲ ናይ ኣልጀርስ ብዘይምቕባል ዝመጽእ ካልእ ውጥን እዩ ማለት እዩ። ስለዚ እቲ ኲናት ይቕጽል እዩ ነይሩ፣ ብኻልእ መልክዕ ብዝሑል ኲናት ኢልካ ክትሓስብ ትኽእል ኢኻ። ብወገንና እውን ነዚ ኲናት እዚ ክንምክት ብዙሕ ንገብሮ ነገራት ነይሩ እዩ። ምስ ዝተፈላለየ ናይ ተቃወምቲ ሓይልታት ናይ ኢትዮጵያ ብዙሕ ዝምድናታት ነይሩ እዩ። ንሕና እውን ከም ግብረ መልሲ ናቱ ነቲ ስርዓት ንቃለሶ ነይርና ኢና። ስለዚ እቲ ኲናት ሲ ኣብ 2000 ኣብቂዑ ክንብል ኣይንኽእልን ኢና። ብድሕሪኡ እውን ፕሮክሲ ዎር ሲ ቀይሩ እዩ። ኲናት ብውክልና ሲ ከይዱ እዩ እዚ 20 ዓመት። ምናልባት ሕጂ እዩ ተወዲኡ ናይ 98 ኲናት፣ ሕጂ ሎሚ ዓመት ተወዲኡ ኢልና ክንዛረብ ንኽእል። ስለዚ ከምኡ እዩ እቲ ስጋብ 98፣ 98 ስለ ዝተሓትመት እምበር 2000 ተሓቲማ ተትኾኑ ስጋብ ሕጅስ ምቐጸለ ነይሩ ማለት እዩ። ጽቡቕ። ኣብቲ ቀንዲ ትሕዝቶ ናይቲ መጽሓፍ ምስ እንምለስ፣ ኣብቲ ጽሑፍ ብዙሕ ሰነዳትን መጻሕፍትን ትጠቅስ ኢኻ። እዚ ነቲ ተሪኽካዮ ዘለኻ ጽሑፍ ዝያዳ ተኣማኒ ዝገብሮ ይመስለኒ። በቲ ጽሑፍ መረዳእታ ክትህበሉ ዝደለኻ ቀንዲ ጉዳይ እንታይ እዩ? ሓደ ሰለስተ ጉዳያት ከምቲ ዓንተወይ እውን ኣልዒለዮ ነበርኩ። ሓደ እቲ ዝምድና ህዝባዊ ግንባርን ወያነን ብልሙጽ መገዲ ዝመጽእ ከም ዘይኮነ፣ ኣብ ውሽጡ ብዙሕ ሓጎጽጎጽ ዝነበሩ፣ ብዙሕ ጸገማት ዝነበሩ ምዃኑ እቲ ባክግራውንድ ምጥቃስ ኣገዳሲ እዩ። ምኽንያቱ ማለት እቲ ዓንተወይ ኣብታ ናይ ስግረ ዶብ ክገልጽ ከለኹ ዝበልክዎ፣ እቲ ህዝባዊ ግንባር ዝተኸተሎ ወታደራዊ ይኹን ፖለቲካዊ ስትራተጂ ቅኑዕ እዩ ነይሩ ማለት እዩ። ግን ነዚ ክትገብር ብወገን ወያነ ዝነበረ ናይ ምትሕብባር ድሌት ሓደ ኣብ ክሳይ ዝምርኮስ እዩ ነይሩ። ንሕና ሕጂ ንህዝቢ ትግራይ፣ ንተጋዳላይ ትግራይ ዘለና ኣኽብሮት ላዕሊ እዩ። ግን ኣብቲ መሪሕነት ተተሓሕዝኡ ነቲ ዝምድና ዳርጋ ስትራቴጂያዊ እዩ ነይሩ ኢልካ ክትሓስብ ኣይትኽእልን ኢኻ። ከምዚ ስልታዊ እዩ ኢልካ። ከምዚ ካብ ህዝባዊ ግንባር ሲ ረብሓታት ንምርካብ፣ ናይ ኣጽዋር ደገፍ፣ ናይ ኩሉ ደገፋት፣ በብዓይነቱ ደገፋት ንምርካብ ደኣ እምበር፣ ከምዚ ከም ስትራቴጂያዊ መሓዛ ንህዝባዊ ግንባር ሒዙ፣ ምስቲ ናይ ህዝባዊ ግንባር ዝኸይድ ዕላማታት፣ ነዚ ከባቢ ሰላም ምስፋን ገለ ዝዓይነቱ ኣይነበረን። ሕጂ ተመሊስካ ክትርእዮ ከለኻ። ምኽንያቱ ሓደ ካብ ኣረኣእያ ናይቲ መሪሕነት እንታይ እዩ? ከምዚ ዋላ ኣብቲ ቀራርባ ከምዚ ናይ ምብላጽ ምስ ህዝባዊ ግንባር ከምዚ ናይ ምውድዳር ክሳይ ነይሩ። ከምዚ ንሕና ንበልጽ ዓይነት። ንሕና ንበልፅ ኣብ ኣይዲዮሎጂ ማለት እዩ፣ ኣብ ስነ ሓሳብ፣ ኣብ ፖለቲካ መፂኻ ናህና መስመር እዩ ከምዚ ይኹን ናይ ህዝባዊ ግንባር ብርጅዋዊ ስርዓት እዩ ዶ ከምዚ ዶ ገለ መዓት ክሳያት እዩ ነይሩ። ሕጂ እዚ ዝፈጠሮ ብዙሕ ሕልኽላኻት ነይሩ እዩ ኣብቲ ሜዳ፣ ብፍላይ ኣብ 84 85 ብዙሕ ዝዝረብ ነይሩ ብወገን ወያነ። ምናልባት ህዝባዊ ግንባር ሕጂ ሽዑ ብዙሕ ኣይዛረብን እዩ ነይሩ። ሓንቲ መግለፂ ዝክራ ድሕሪ ክንደይ ጫውጫው ምስ በዝሐ ናይ ዘረባታት ናይ ወያነ ሓንቲ መግለፂ ደውፅዋ ነይሮም። ትም ዝበልናስ ትም ክንብል ስለ ዘለና ጥራይ እምበር ዝበሃል ጠፊእና ኣይኮነን ትብል መግለፂ ወፅያ ነይራ። ሕጂ ነቲ ኩነታት ነቲ ዝምድናስ ንምብልሻው ብዙሕ ፃዕርታት ተኻይዱ። ግን ንኩሉ ተፃዊሩ እቲ ውድብ ህዝባዊ ግንባር ናቱ ስትራተጂ ስለ ዝነበሮ፣ ወታደራዊ ይኹን ፖለቲካዊ ስትራተጂ ስለ ዝነበሮ፣ ንዕኡ ንምዕዋት ነቲ ናይ ወያነ ክሳያት ተፃዊሩ ይኸዶ ከም ዝነበረ ከብርህ ደልየ ሓደ። ኣብቲ ዘይብሱል ክርክራት ኛኽ ምባል፣ ዝምልከተካን ዘይምልከተካን፣ ሓንሳብ ብዛዕባ ቻይና ትካታዕ፣ ሓንሳብ ብዛዕባ ራሻ፣ ሓንሳብ ማለት ሲ ንሕና ዕላማና ማለት ተቓሊስና ዓድና ሓራ ክነውፅእ ኢና። ናይ ህዝቢ ትግራይ ዕላማ እውን ብዛዕባ ብሄራዊ ማዕርነቱ መሰሉ ኣረጋግፅ እዩ። ኣብኡ ኣቲኻ ጠቕ ትብለሉ ምኽንያት ኣይነበረን። ግን ከምኡ እቲ መሪሕነት ዝበለፅከ ንምባል ደምፆ ዝነበረ ክሳያት ፀገማት ነይሩ እዩ ብዙሕ። ሓደ እዚ ከነብሮ ደሊና ኣብቲ ክሳይ ግን እዚ ኩሉ ተፃዊርናስ ኣብ መወዳእታ እውን እቲ ምትሕብባር ናብ ደሓን ደረጃ በፂሑ፣ ናህና ሰራዊት ብስፍሓት ኣብዚ ናይ ኢትዮጵያ ውግኣት ተሳቲፉ ነቲ ዓወት ዝተገብሮ ኮይኑ። ከምዚ ኢሉ ምስ መፀ እውን ኣብቲ ድሕሪ ናፅነት ዝኸደ ምዕባለታት እውን ፅቡቕ ኣይነበረን። ኣብቲ መጀመርያ ደሓን ይመስል እኳ ይኹን፣ ግን እቲ ብዙሕ ሰብ ዘይፈልጦ ብታሕቲ ታሕቲ ብዙሕ ሽግር እዩ ነይሩ። ሕጂ ብዙሓት ሰባት ኤርትራ እያ ጀሚራቶ እዚ ኲናት ዝብሉ ኣለዉ። ዋላ እቲ ኮሚሽን ካሕሳ ዝበሃል ኣብቲ ደሓር ዝሃቦ ውሳኔ ነይሩ። ዋላ እኳ ዘይምልከቶ ጉዳይ እኳ እንተነበረ እቲ ክሳይ፣ ከምዚ ኤርትራ እያ ጀሚራቶ እቲ ኲናት ዝዓይነቱ መግለፂ ዝሃቦ ነይሩ። ብዙሓት ናይ ሕገ ክኢላታት ማለት ማንዴት ናቱ ኣይኮነን እዮም ዝብልዎ። ግን ከምኡ መረዳእታ እውን ፈጢሩ እዩ። በቲ ብዙሕ ፕሮፓጋንዳ ናይ ወያነ ሲ ከምዚ ኤርትራ ንባድመ ብምሓዝ እቲ ውግእ ዝጀመረቶ። እዚኣ ከዓ ካልኣይቲ ከረድእ ደልየ ማለት፣ እዚ ውግእ እዚ ሽዑ 6 ጉንበት ኣይኮነን ጀሚሩ። ቅድሚኡ ውሽጢ ውሽጢ መዓት ምትሕጉጋል እዩ ነይሩ። እዚ ህዝቢ ኣብ ከባቢ ዶባት ዝነበረ ተባሳቢሱ እዩ ብዙሕ። በብግዜኡ ሎማዓንቲ መፂኦም እዚ መሬትና ይብሉ። ነቶም ኣብኡ ዘለዉ ሰጎም። ጽባሒት መፂኦም ካልእ መሬት ወስኹ፣ ካልእ መሬት ወስኹ። ክንደይ ህዝቢ እዮም ኣባሳቢሶም ኣብኡ። ሕጂ እዚ ኣይፍለጥን እዩ፣ ኣይንገርን እዩ፣ ብሜድያ ኣይንገርን እዩ። ክረምቲ ምድሪ መፂኦም ዘራእቶም ገለን ቦናቒሶም ድርብዮም፣ ካብ ገዛውቶም የውፅዎም። እቶም ኣብኡ ዝነበሩ ኤርትራውያን ሲ ብጣዕሚ እዮም ተሳቒዮም። ደሓር ከዓ ከይዱ ከይዱ ከምዚ ናይ ዓዲ ምሩቅ ከዓ መፂኦም ዋላ ነቲ ምምሕዳር ኣፍሪሶም ነቲ ገለ መሬትና እዩ። እዚ ሕጂ እቲ ናይ ቀደም ዝፀንሐ ናይ 85 ሕማም እዩ ማለት እዩ። እዚ ናይ ምስፍሕፋሕ ሕማም ሓደ ካብቲ ጠንቂ ናይ ወያነ ካብ ሜዳ ኣትሒዙ ዝጀመረ ናይ ምስፍሕፋሕ ሕማም መሬት ማለት ህዝቢ ትግራይ ሲ መሬት እንዳማቱ ክወስድ ኣይኮነን ተቓሊሱ። መሰሉ ከረጋግፅ፣ ማለት ሲ ዝደልዮ ዓይነት ስርዓት ተኺሉ ክምዕብልን ገለን እምበር ምስ ጎረባብቲ ኣብ ሽግር ምእታው ገለመለ ዕላማ ናይቲ ቃልሲ ኣይነበረን። እዚ እቲ መሪሕነት ግን ብመሰረቱ ክብገስ ከሎ እዚ ዓይነት ዝንባለ ነይሩ ወይ ናይ ምስፍሕፋሕ ዋላ ኣብቲ ማኒፌስቶ ናይ 68 እንድሕር ርኢኻዮ እሱ እዩ ዝገልፅ። ትግራይ መሬታ ዝተቆረመማ ጭቁንቲ ብሄር እያ። ወልቃይት ናህና እዩ፣ ጸለምቲ ናህና እዩ፣ ራያ ናህና እዩ። እዚ መሬት ናይ ባድመ ካብ መረብ ንኔው ዘሎ እዚ በዓል ባድመታት ኩሉ ስጋብ ተሰነይ ዝበጽሕ ከባቢ ናይ ትግራይ ዝብል እቲ ካርታ ደውፅዎ ነይራ ኣብቲ ግዜ ገድሊ ከሎ ማለት እዩ። ደሓር ስሒቦማ እዮም እታ ካርታ ኣብቲ መንጎ። ግን ብውሽጢ ውሽጢ እንታይ ነበረስ እሳ እያ እታ ብተግባር ትፍጸም ነበረት ኣብ መሬት። ሕጂ ገርመካ እዩ፣ ዋላ ገለገለ ኤርትራውያን ኣሎ ሕጂ ዳርጋ ሻዕብያ እዩ ጀሚርዎ ድብሉኻኹም ኢሎም ትውግእ። ሎም ዘይኮነ ቅድሚኡ ክንደይ ጸገማት ሓሊፉ፣ ክንደይ ገለንታት፣ ኣብ መወዳእታ እታ ናይ 6 ጉንበት ዳደይ ማለት ሓንቲ ኣጋጣሚ እያ ተጋጭዮም ኣብቲ ዶብ ዘለዉ። ብድሕሪኡ ግን ውህሉል ስለ ዝጸንሐ እቲ ነገር፣ ናህና ሰራዊት ነቶም ኣብኡ ዝነበሩ ከርሕቅ ክብል ስጋብ ባድመ በጺሑ ማለት እዩ። ስለዚ እቲ ጠንቅስ ጽቡቅ ጌርና ክነብርሆ ኣለና ስለ ዝበልኩ ነዚ መረዳእታ ክህብ እየ። ዋላ ንምፍትሑ እውን ብዙሕ እዩ ጻዕርታት ዝካየድ ነይሩ፣ ዘይግለጽ ማለት እዩ። ኣብ መቐለ ዝተኻየደ ኣኼባ ነይሩ፣ ብሻምብቆ፣ ኣብ ባረንቱ፣ ኣብ ባጽዕ፣ ኣብ ኣስመራ ሽዱሽተ ሸውዓተ ግዜ ርክባት ክግበር ነይሩ ናይ ሓለፍቲ ነቲ ዝነበረ ጸገም ንምፍታሕ። ዘይንሕንጽጾ በቲ መግዛእታዊ ውዕላት ጌርና፣ ንሳቶም እታ ምሕንጻጽ ኣይደልይዋን ነይሮም፣ ኣብ ባይታ ጥራይ ክሳይ ትፈጥር። እዚኣ ጸገም እያ። ሕጂ ንወያነ ዝለከመቶ መወዳእቱ ከማ እዚ ጉዳይ እዚ፣ እዚ ምስፍሕፋሕ ዘይናትካ። ዝከረኒ ብ 85 ሲ ህዝባዊ ግንባር ደውፅኦ መግለፂ ነይሩ። ማለት ዝምድናና ምስ ዲሞክራሲያውያን ምንቅስቃሳት ኢትዮጵያ ኣብኡ ጠቒሰ ኣለኹ ኣብቲ ጽሑፍ። እንታይ ዝብል ሕጂ ሽዑ ናይ ዶብ ጉዳይ ኣልዒሎም ብዛዕባ ባድመን ገለመለን ኣብቲ 85 መዓት ጸገማት ምስ ፈጠሩ ሽዑ ዝወፀት መግለፂ እንታይ ይብል? እዚ መንጎ ኤርትራን ኢትዮጵያን ዘሎ ዶብ ብመግዛእቲ ዝተሓንፀፀ ስለ ዝኾነ ኣብ ኣድላይ ግዜ፣ ኣብ ተድልየሉ ግዜስ ነቲ ውዕላት ተመርኪስካ ብቐሊሉ ክትፈልዮ ትኽእል ኢኻ፣ ክትሕንፅፆ ትኽእል ኢኻ። ካብ ኩሉ ዝኸፍአ ጸገም እቲ ወያነ ኣብ ውሽጢ ኢትዮጵያ ክሕንፅፆ ዝፍትን ዘሎ ናይ ብሄር ዶብ እዩ። ብሄራት ኢትዮጵያ መሰረቱ ፍሉጥ ዶባት የብለን። ናይ ትግራይ ክሳብ ኣብዚ፣ ናይ ኣምሓራ፣ ናይ ኦሮሞ ስጋብ ኣብዚ ትብሎ ቦታ የለን። እቲ ክፍለ ሃገራት ተባሂሉ ተቢሉ ዘሎ ድማ ምምሕዳራዊ ዶባት እዩ። ነዚ ክፍለ ሃገራት እዚ ከም መበገሲ ጌርካ ካልእ ናተይ ትብሎ ካብትን ካብትን ወሲድካ ትሕንፅፆ ናይ ብሄር ዶብ ጽባሕ ንጎ ንህዝቢ ትግራይ ዓቢ ዕዳ እዩ እያ ትብል እታ ጽሕፍቲ። እዚ ሕጂ ንሪኦ ዘለና ውፅኢት እሱ እቲ ናይ 85 ዝተባህለ መግለፂ ሕጂ ብግብሪ ንሪኦ ኣለና። ኣብ ወልቃይት እንታይ ተፈጢሩ ኣሎ፣ ብራያ እንታይ ተፈጢሩ ኣሎ። እዚ ናይ ባድመ ኸዓ መቐፀልታ ናይቲ ኣብ ውሽጢ ኢትዮጵያ ዝነበረ ናይ ምስፍሕፋሕ ክልል። ስለዚ እቲ ጠንቂ ወያነ እዩ ናይቲ ኲናት። ወያነ እዩ ወሊዑ። እታ ናይ መወዳእታ ግጭት እውን እሶም እታ ተኹሲ ጀሚሮም። ደሓር ጸረ መጥቃዕቲ ናህና ናብ ባድመ ዝኣተወ። ሕጂ ነዚ እውን መረዳእታ ክህበሉ ስለ ዝደለኹ እቲ መጽሓፍ ሓደ ኣስፋሕ ኣቢለ እየ። ነዚ ንክትገብር ከዓ እቲ ኣነ ጥራይ ዝዛረቦ መግለፂ ክኾን ኣይክእልን እዩ። ዋላ ብሰነዳት ከተረጋግፆ ኣለካ፣ ናይ ቀደም ሰነዳት ትጠቅስ ኣለካ። ንኣብነት ከምዚ ሕጂ ክጠቕሶ ዝፀናሕኩ ህዝባዊ ግንባር ዘውፅኦ ዝነበረ መግለፂ፣ ወያነ ዘውፅኦ ዝነበረ መግለፂታት ብዙሕ ተጠቒሱ ኣሎ ሰነዳት ኣብኡ። ገለ ገለ መፃሕፍቲ እውን በዓል ገብረ ኣስራት ገለመለ ዝፀሓፍዎ እውን ዋላ ደሓር ኮሎኔላት ነበሩ ናይ ኣብቲ ግዜ ወራር ዝበልዎ እውን ኮት ጌርናዮ ኣለና ኣብቲ ፅሑፍ። ሕጂ እቲ ሳልሳይ ዕላማ ናይቲ ክስታይ እንታይ እዩ? ብዙሕ ሰብ ወያነ ባድመ ከም ዝተወረረቶ እሞ ንባድመ ክመልስ ውግእ ከም ዝተጀመረ ዓይነት መረዳእታ ኣሎ። ዕላማ ናይቲ ውግእ ግን ከምኡ ወይ ኣይነበረን። ዕላማ ናይቲ ውግእ ስጋብ ኣስመራ በፂሕካ መንግስቲ ኤርትራ ምልጋስ፣ መንግስቲ ኤርትራ ኣልጊስካ ናትካ ዓይነት ቁርቁር መንግስቲ ተኺልካ ነቲ ኤርትራዊ ክስታይ ክሳዱ ምድናን ዓይነት እዩ እቲ ዕላማ። እዚ ሕጂ ንሕና ንብሎ ኢና ማለት እዩ። ግን ንሕና ንብሎ ጥራይ ኣይኮነን። ንሕና ስለምንታይ ኢና ከምኡ ንብሎ ኣለና? ብጭቡጥ ኣብ መጻሕፍቶም እውን ጠቒሶሞ ዘሎ እዩ። ማእከላይ ሽማግለ ናይ ኢህወደግ ሲ ዘድሊ ምድላዋት ምስ ተገብረ ብዛዕባ ውግእ፣ ዕላማ ናይቲ ውግእ ንወስን እንታይ እዩ? እዚ ውግእ እዚ ንኣትዎ ዘለናስ እንታይ እዩ ዕላምኡ ዝብል ክትዕ ተላዒሉ ማእከላይ ሽማግለ። ናይ ወያነ። ኣብ ናይ ወያነ። እዋ። ገሊኦም ዕላምኡ ዳ እሞ ነቲ ተታሕዘና መሬት ምምላስ። ከምኡ እንተኾይኑ ትርጉም የብሉን እዚ ውግእ እዚ። ነዚ ውግእ እዚ ሓንሳብን ንሓዋርን ካብ ሻዕብያ ክንገላገል እንተኾይንና፣ ሻዕብያ እዚ ኩሉ ኢንቨስት ጌርና፣ እዚ ኩሉ ኣጽዋር ዓዲግና፣ እዚ ኩሉ ወፍሪ ጌርና ንሻዕብያ ክንድምስሶ እንድሕር ዘይኮይንና ትርጉም የብላን እዛ ውግእ። ስለዚ እታ ውግእ ስጋብ ኣስመራ ምብጻሕ ክትከውን ኣለዋ ኢሎም ኣብቶም ማእከላይ ሽማግለ ወሲኖም። ሕጂ ኣብቲ መጽሓፉ ጠቒስዎ ኣሎ። ኣስመራ ድረስ ለመዝለቅ እንደተወሰነ ዝብል በርእስቲ ከማን እዩ። እቲ ማእከላይ ሽማግለስ ከምኡ ደምዲሙ ከም ዝወፀ። ኣብቲ ናይ ገብሩ ኣስራት መጽሓፍ። ኣብቲ ናይ ገብሩ ኣስራት መጽሓፍ። ሕጂ እቲ ዕላማ ናይቲ ውግእ ናይ ዶብ ኣይኮነን ማለት እዩ። ንሻዕብያ ምጥፋእ ማለት እዩ። ንሻዕብያ እንድሕር ኣጥፊእካ እንታይ ክትገብር ከም ዘለካ ርዱእ እዩ ማለት እዩ ድሕሪኡ። ስለዚ እዚ ውግእ እዚ ብዶብ ደኣ ተመኽንዩ ይምጻእ እምበር መወዳእቱ ንሻዕብያ ምጥፋእ ምዃኑ ባዕላቶም እውን ኣብ ሰነዳቶም ዘረጋገጽዎ ነገር ብደረጃ ማእከላይ ሽማግለ ከም ዝወሰኑ፣ እቲ ውግእ ገና ከይተጀመረ ከሎስ ኣብ መቐለስ ኤርፖርት እዮም ዘተዓራርዩ ነይሩ፣ ውግእ ኣይተርፍን እዩ ዝብል። ሕጂ እዚ ኩሉ ክትሪኦ ከለኻ መወዳእታ እቲ መእተዊ ጽሑፍ እንታይ እዩ? እዚ ውግእ እዚስ ክተርፍ ይኽእል ነይሩ ድዩ? ማለት ብፖለቲካዊ መንገዲ ዲኻ ብገለስ ክትኣልዮ ከተወግዶስ ይከኣል ነይሩ ድዩ? ወይ ንሕና ከምዚ ስጉምቲ ተንወስድሲ ከምዚ ዶ ምኾነ ገለመለ ዝብል ዘረባታት ንዕኡ ከነጽር ኢለ እየ ክሳይ ገይረ። ፈጺሙ ዘይተርፍ ውግእ እዩ ነይሩ። ምኽንያቱ ወያነ ዝተበገሰሉ ውግእ ካሊእ እቲ ዕላምኡ ሻዕብያ ምድምሳስ እዩ። ከምኡ ስለ ዝኾነ እዩ ዋላ ድሕሪ 2000 ድሕሪ ኣልጀርስ ዘይቀሰነሉ። ምኽንያቱ ሻዕብያ ምጥፋእ ትብል ኣይተበጽሐትን። ስለዚ ክትቅጽል ነይርዋ እታ ውግእ። ስለዚ እዚ 20 ዓመት መን ኣጥፈአ እዩ ዝኸይድ ነይሩ ማለት እዩ። ሕጂ ንኣብነት ካብቲ መጽሓፍ ጠቒስካዮ ካብ ዘለኻ ኣብታ ናይ ገብሩ ኣስራት ናብ እቲ ናይ 1998 ክሳብ 2000 ክሳብ እታ ናይ ስምምዕ ናይ ኣልጀርስ ዝነበረት ኲናት ምስ ተወደአ ብፍላይ ኣብ እግሪ ማኸል ዝተኻየደ ከቢድ ደማዊ ኲናት ሰራዊት ናይ ወያነ ዝጠፍኣሉ ኣብኡ ጠቒስካ ኣለኻ እሞ ብዛዕባኡ ቁሩብ ተትጠቕሳ ጽብቕቲ ነይራ፣ ኣገዳሲት እያ እታ ኣብኣ ዘላ ኣኼባ ምስ ተገብረ ማለት እዩ። ሕጂ ኣነ ገርመኒ እቲ ጽቡቕ ነገር እንኳዕ ጸሓፈ እያ ትብል ገብሩ ኣስራት፣ ምኽንያቱ እቲ ብዙሕ ኣብኡ ዝብልዎ ነበሩስ ኣውፂዎ እቲ ማለት እቲ ሓቅስ ብዙሕ ሓቅታት ገሊፁ እዩ። እሱ ንምንታይ እምፂ እቲ ገሊኦም ኣካላት ናይ መሪሕነት ሲ ይዕንቁፍና ነይሮም እዮም ነዚ ዕላማታት እዚ ካይንወቅዕ ማለት ሲ ከምቲ ዝደለ ሸቶና ካይንዕውት ኣብ ውሽጥና ፀገማት ነይሩ ንምባል እዩ ኣምፂዎ። ኣብኡ ዝጠቕሶ ሕጂ እቲ ንኣብነት ናይ ባድመ ውግእ የምፂ እዩ። ባድመ ውግእ ኦረዲ ኣስመራ ምእታው ስለ ዝነበረ እቲ እንታይ ባድመ ውግእ ክጅምር ከሎስ ብቐሊሉ ዝኣትውዎ ይመሲልዎም ነይሩ። ሕጂ በዚ ገዛ ገረላሰ ውግእ ምስ ጀመረ ኣብኡ ከለዋ ክልተ ብርጌድ ናይ ወያነ እቱ ምስ በላ እየን ጠፊአን ኣብ ሓፂር ግዜ። ሕጂ ስንባደ ፈጢሩሎም እቲ ሓሳብ ክንዱ ድዩ ደሓር እሞ ከምዚ እንድሕር ኮይኑ ኣብዚኣ ገዛ ገረላሰ እንድሕር ጠፍላሕላሕ ኢልና ኣስመራ ዳ እሞ መዓስ ኢና ክንበፅሕ ዳ እዚ ክኾን ኣይክልዲ እሞ ሕጂ እንታይ ንግበር? በቃ ሕጂ ዝግበር ነገር የለን። ኲናት ተወሊዑ እዩ፣ ህዝቢ ከዓ ዓወት ይፅበ ዘሎ። ስለዚ ዝገበርና ጌርና ብውሕዱ ባድመ ንሓዝ። እቲ ናይ ኣስመራ ዝበሃል ደሓር ቀስ ኢልና ንሪኦ ተባሂሉ ካብዝን ካብትን ሰራዊት እንደገና ተወሲኹ እዩ ናታ ካልኣይ መጥቃዕቲ ናይ ባድመ ዝጅምር። ናይ በዓል ሰዓር ሓይሊ መሊሱ ተደሪቡ፣ ካልኦት እውን ኣሃታት እውን ተደሪቦም እቲ ብርቱዕ ውግእ መፂኡ ሽዑ እቲ ወያነ ንባድመ ክኣቱ ዝተኸፍለ ውግእ ምናልባት ሰባት እግሪ ማኸል እውን ንብሎ ኣብ ባድመ ዝጠፍአ ናይ ሰራዊት ናይ ወያነ ደስካሕክሕ እዩ። ይገልፅዎ እዮም እቶም ኮሎኔላት። ሕጂ በዓል ኮሎኔል ኣበበ ገረሱ ኤርትራውያን ዳርጋ ታክቲካሊ እዮም ዝዋጉ ነይሮም። ድፋዕ ነይርዎም፣ ፈንጅታት ኣሎ፣ ገለ ኣሎ። ንሕና ብማዕበል ኢና ንኣትዎ ነይርና። መዓት ሰብ ይጠፍእ ባድመ ንምእታው። ግን ዝኸፈልካ ከፊልካ ክወጥ ኣለዎ ስለ ዝተባህለ ብዙሕ ሰብ እዚ ኩሉ ጎላጉል ናይ በዓል ሰላሞ ናይ ገለ ዘሎ መዓት ሰብ ሃሊቑ እዩ። ገለ ሓደ 11 ክፍለ ሰራዊት ዝበሃል ዳርጋ ብምሉእ ኣብኡ ጠፊኡ። ብክንደይ ክሳይ ባድመ ኣትዩ። ከባቢ 40 ዝኾና ታንክታት ተቓጺለን፣ ገለ ዳርጋ ፈንጂ ዘለዎ ክሳይ ኣጽሪኻ እዩ ኣትዩ ንባድመ። ዝኾነ ሒዞማ እቲ ባድመ፣ ንሕና ምስቲ ዝነበረ ኩነታት ብሓደ ወገን ጸቕጢ ምስ በርትዐ፣ እቲ መከላኸሊ መስመሩ ንድሕሪት ክመልስ ስለ ዝነበረ፣ ድሕሪት መሊሱ ሽዑ ባድመ። እዚኣ ባድመ ምስ ተታሕዘት ብጣዕሚ እቲ ዝኸፈልዎ ዋጋ ኣይተራእዮምን። እቲ ሞራል ዝያዳ ክሳይ ኮይኑ። እቲ ሞራል ጥራይ ዘይኮነ፣ ሚስካልኩሌሽን ከኣ ነይርዎም። ህዝባዊ ግንባር ካብ ባድመ ስለ ዝሰሓበስ ተዳኺሙ እዩ። ሕጂ ከምዚኣ ኢሉ ከሎ፣ ሞራል ተሰይሩ ከሎ፣ ንጀምራ እዛ ናይ እግሪ ማኸል ኢሎም፣ ኩለን ዘለዎም ሰራዊትን ካብ ዓሰብ፣ ካብ ገለ ተኣኻኺቡ መጺኻ እግሪ ማኸል። መዓት ክፍለ ሰራዊታት ኢና። ካብ 100 ታንክታት እየን ብሓንቲ ሩባ ክስንጠቓ ፈቲነን፣ ብሓደ በቲ እግሪ ማኸል ዝበሃል ቦታ። ኣብኡ ህልቂት እዩ ነይሩ። ከምኡ ዓይነት ኲናትሲ ናይ ብሓቂ ናይ ውግእ ተመክሮ ዘለዎም ጀነራላት ገመለ ከምኡ ኢሎም ክኣትዉስ ኣይትጽበን ኢኻ። ግን ክቱር ስስዐ፣ ክቱር ህርፋን ብኡ ብንቁር ኣቢልካ ብሓንሳብ ደቀምሓረ ወጺኻ ኣስመራ ምእታው እዩ እቲ ክሳይ ነይሩ። ኣብኡ ህልቂት እዩ ነይሩ። ሕጂ እቲ ገብረ ኣስራት ዝጠቕሶ እዩ። ምናልባት ኣብ ታሪኽ ወያነ ዋላ ኣብ ታሪኽ ኢህወደግ እቲ ዝዓበየ ጌጋ፣ ወታደራዊ ጌጋ ዝፈጸምናዮ ኣብ እግሪ መኻል እዩ፣ ኣብዚ ጾሮና ይብል፣ ኣብ ግንባር ጾሮና። እዚ ግዜ ከቢድ ክሳራ እዩ ከም ዘኸተለ እዩ ትገልጽ። እምበሽ እንታይ ይብል ኣብ መወዳእታ? እቲ ጌጋ ግን ናህና ጥራይ ኣይኮነን። ሻዕብያ እውን ዓቢ ጌጋ እዮም ፈጺሞም ሽዑ። ምኽንያቱ ሽዑ ብኡ ቀጺሎሞ ዝኾነ እቲ ውግእ ዝከላኸል ሓይሊ ኣይነበረን። መቐለ ክኣትዉ ምኻሉ ነይሮም እዩ ዝብል። ሕጅስ ዓቢ ጌጋ እዮም ፈጺሞም ገለ እዩ ዝብል። ዓርብ ብድሕሪኡ ገምጋም ክገብሩ ዋላ ተስፋዬ ገብረኣብ እውን ጠቒስዎ ኣሎ ኣብቲ ክሳይ። ጻድቃንና ጾሮና ትብል ኣብቲ የደራሲው ማስታወሻ። ጻድቃንና ጾሮና ትብል ኣብኡ ስላ። ኣብኡ ሓደ ኮሎኔል ኣለበል ዝበሃል ዘዕለሎ እዩ ዝገልጽ። እቲ ናይ እግረ መኻል ውግእ ከባቢ 60 ታንክታት እየን ተቓጺለን። መጋርያ ናይ ታንክታት እዩ ኮይኑ እቲ ቦታ። ኣብኡ ማለት ስእልታቱ ርኢናዮ ኢና፣ መዓት ሰብ እዩ ሃሊቑ፣ ከም ሃመማ እዩ ረጊፉ። ብድሕሪኡ ገምጋም ክገብሩ ተኣኪቦም። ጻድቃን እዩ ኣኪቡና ይብል ሕጂ። እቲ ኣኼባ ቅድሚ ምጅማሩ ጻድቃን ፊቕ ፊቕ ኢሉ በኺሉ። ፊቕ ፊቕ ኢሉ በኺዩ። ደሓር ንሕና ኸዓ ኩልና ተታሒዝና በኺና፣ ምኽንያቱ እቲ ህልቂት ተራእዩና። በኺ ሰብኪና ንሕና። ንዝኾነ ነፍሱ ኣብ መወዳእታ ከም ገለ ገይሩ ኣረጋጊኡ። ኣብ ምሉእ ህይወተይ ውግእ ርእየ እሞ ከምዚ ዓይነት ዲዛስተር ኣጋጢሙኒ ኣይፈልጥን ኢሉና። ወያነ ዝተኸተሎ ስልቲ ውግእ ብጣዕሚ ዘሕፍር እዩ ድብሎ ሕጂ እቲ ኮሎኔል። ኣዝዩ ዘሕፍር እዩ። ኣነ ዝረኸብክዎ ካብ ናይ መከላከያ ናይ ዓቕሚ ሰብ ውሳይ ካብቲ ምምሕዳር ናይ መከላከያ ዝረኸብክዎ ኢሉ ብናቱ 98,000 ሰራዊት እዩ ተቐቲሉ ኣብዚ ናይ ኤርትራ ውግእ ናይ 2 ዓመት። ሕጂ እሱ እንታይ ይብል? ሕሰቦሞ ብሎ ንተስፋዬ፣ 98,000 እንታይ ማለት እዩ? 98,000 ሰባት ማለት። ዓዲ ሙሉእ እዩ፣ ሃገር እዩ። ሃይለ ስላሴን ደርግሲ 30 ዓመት ኣብ ኤርትራ ተዋጊኦም፣ ምናልባት ክንድኡ ድዮም ወይ ከም 100፣ 200,000 ሰብ፣ 300,000 ሰባት እዮም። ናይ 30 ዓመት ውግእ። ወያነስ ኣብ 2 ዓመት ክንዲ እዚ ዝኣክል ኢትዮጵያውያን ምጥፍኡ ኣዝዩ ዘሕፍር እዩ ዝብል። ኣዝዩ ዘሕፍር። ሕጂ ንሳቶም እቲ ናይ ኤርትራውያን ግን እቲ ማለትሲ ታክቲካሊ ይብሉ ስለ ዝነበረት ማህሰይቲ ክንዳና ይወርዶም። ግን ዲዛስተር እዩ ነይሩ እዚ ወራራት ወያነ። ወያነስ እዞም ጀነራላት ናይ ወያነ ውግእ ከም ዘይፈልጡ ጥራይ ኢና ተረዲእናዮም ድብሉ እቶም ኮሎኔላት። ከቢድ እዩ ነይሩ ብጣዕሚ። እዋ፣ ከቢድ። ኣብ መወዳእትኡ ግን ዓወት ህዝባዊ ግንባርን ህዝቢ ኤርትራን ምዝዛሙ እውን ጽቡቕ እዩ። ኣብ መጨረሻ ሰሎሙን፣ ኣብ ክልቲኤን እተን መጽሓፍቲ ማለት እዩ፣ መጽሓፍ ወፍሪ ስግረ ዶብ ኮነ መኸተ ክተዳሉ እንከለኻ ዝነበረካ ስምዒት በቲ ሓደ፣ ምስዚ ሕጂ ዘሎ ምዕባለታት ወይ ድማ መኸተምታ ወያነ ብምዝማድ እንታይ ትብል? እወ፣ መጽሓፍ ወፍሪ ስግረ ዶብ ከዳሉ ከለኹ እንታይ ዝነበረኒ ስምዒት እንታይ እዩ? እቲ ምስቲ ናጽነት፣ ምስቲ ሽዑ ከኣ እቲ ምትሕብባር ጽቡቕ ኣብ መንጎ ወያነን ህዝባዊ ግንባርን ብዙሕ ሓባር ሰሪሕና፣ ገለመለ ስርዓት ደርጊ ተኣልዩ፣ ሓድሽ ስርዓት ኣብኡ ምምጽኡ ብትስፉው መንፈስ እየ ጽሒፈዮ ሽዑ እቲ ወፍሪ ስግረ ዶብ ማለት እዩ። ማለትሲ፣ ማለት ንክልቲኡ ህዝብታት ሰናይ ብምምናይ እዩ ዝድምደም እቲ ክስታይ። ኩሉ ሓሊፉስ ጽቡቕ ግዜ መጺኡ ኢለ እያ ትድምድም። ፖዚቲቭ እዩ ኩሉ እቲ ናይ ወፍሪ ስግረ ዶብ ኣቀራርባ ፖዚቲቭ እዩ። ነቲ ምትሕብባር እውን እቲ ጸገማቱ ኣይጥቀስን እዩ ሕጂ እቲ ናይ ወፍሪ ስግረ ዶብ። ምኽንያቱ ኦረዲ ምስቲ ዓወት፣ ምስቲ ዝነበረ፣ ምስቲ ጽቡቕ ዝነበረ ዝምድና፣ እቲ ፖዚቲቭ ሳይድ ናቱ እያ ትጠቅስ ናይ ስግረ ዶብ። ኣብዚኣ ዳሕረወይቲ ግን እቲ ዝምድና ከምቲ ንሕና ማለት ከምቲ ህዝቢ ትግራይ፣ ከምቲ ህዝቢ ኢትዮጵያ፣ ህዝቢ ኤርትራ ዝተመነዮ ኣይከደን። እዚ ዝኾነሉ ምኽንያት ከኣ እተን ኣብ ሜዳ ዝጀመራ ናይ መሪሕነት ወያነ ጸገም እየን እተን ጠንቂ። ሓደ እታ ምስፍሕፋሕ፣ ዘይመሬትካ ክትሕዝ ምድላይ። ዘይመሬትካ ሒዝካ ኸዓ ክትቀስን ኣይትኽእልን ኢኻ። ከመይ ጌርካ ናይ ኣምሓራ ምስላ ኣሎ፣ ከምዚ በሺ ኣመቱ ርስት ለባለቤቱ ይብሉ። ዋላ ድሕሪ 100 ዓመትሲ መሬት ናይ ዋንኡ እዩ። ኣይተርፍን እዩ። ኣብ ዝኾነ እዋንሲ ክለዓል እዩ። እዚ ጸገም እዚ ግን ነቲ ዝነበረ ጽቡቕ ዝምድና፣ ነቲ ጽቡቕ ክኸይድ ዝነበሮ ኣንፈት፣ ነዚ ቀርኒ ኣፍሪቃ ለኪምዎ እዚ ክስታይ እዚ፣ እዚ ኣተሓሳስባ እዚ። ኣነ ናይ ህዝቢ ትግራይ ሓሳብ እዩ ወይ ገለ ክብሎ ኣይክእልን እየ፣ ወይ ናይ ተጋደልቲ ትግራይ። ናይ ገለ ውሑዳት ሰባት ክስታይ እዩ። ንሱ ኢልካ ስምዒት ወይ ንሱ ኢሉ ጽላለ እዩ እምበር፣ ከምኡ ኢልካ ክትሓስብ ኣይትኽእልን። ሕጂ ግን ኩሉ ግዜ ከምኡ ንሳቶም እዮም ማለትሲ፣ ብታሪኽሲ ናይ ውልቀ ሰባት ስምዒታትን ጌጋታትን ህዝብታት ለኻኺሙ ጠፊኡ። ስለዚ እዚ ኣብ ሜዳ ከለና ዝጀመረ ናይ ባድመ ጉዳይ መወዳእታ ንወያነስ ጠንቂ ናይ ጥፍኣቱ ካብ ዝኾነ ክስታይ ሓደ እሱ እዩ። ጠንቂ ጥፍኣቱ ዝኾነ እታ ናይ 68 እታ ካርታ ደውፅዋ፣ ንሳ እያ መወዳእታ ጠንቂ ናይ ጥፍኣቶም ኮይና። ምኽንያቱ ልክዕ ኣይኮነትን። መሬት ናይ ዝተፈላለየ ህዝብታት መንዚዕካ ክትነብር ኣይትኽእልን ኢኻ፣ ከስፍሩኻ ኣይክእሉን እዮም። ካልኣይ ነገር ከኣ እቲ እሱ ኢልካ ከምዚ ንሕና ኢና ከምዚ ስማርት መሲልካ ትረአ ገለመለ ብዙሕ ነገር እዩ ዘሎ እቲ ታሪኽ ናይ ማለት ዝካትዕዎ ዝነበሩ እዚ ክስታይ ክትሪኦ ከለኻ ሕጂ ይገርመካ። ወታደራዊ ስትራቴጂ ህዝባዊ ግንባር ጌጋ እዩ ኢሎም ኣብቲ ግዜ እቲ ማለት ህዝባዊ ግንባር ዝበሉ እንዳሓገዞም ከምኡ ኢሎም እዮም። ህዝባዊ ግንባር ብርጅዋዊ ስርዓት ዴሞክራሲያዊ ይኩን ገለ ዋላ ድምፂ ሓፋሽ ክጥቀምሉ ይብዎም ከሎስ ንህዝባዊ ግንባር ዝፀርፍሉ ግዜ ነይሩ በቲ ሜድያ ማለት እዩ። ከምኡታት እዩ ሓሊፉ። ሕጂ መወዳእታ እንታይ እቲ ክስታይ እዚ ከምዚ ዓይነት ሚስካልኩሌሽን፣ ከምዚ ዓይነት ግጉይ ኣካይዳ መወዳእቱ ዕንወት ምዃኑ እዩ ዘረዳእካ። ንወያነ ኸዓ እቲ ዘሕዝነካ ግን እቲ ህዝቢ ትግራይ ብዙሕ ዋጋ እዩ ከፊሉ። እዚ ማለትሲ፣ ኣብዚ ማለት ነቲ ናይ ብሄሩ መሰል ከረጋግፅ፣ ዋላ ካልኦት ብሄራት ኢትዮጵያ እውን መሰለን ንኸረጋግፃ ማለት ዝገበሮ ዝኸፈሎ መስዋእትስ ቀሊል ኣይኮነን። ሕጅስ ብሰንኪ ጌጋ ናይ መሪሕነት ከምዚ ዓይነት ዕንወት ከጋጥም ከሎ፣ ኣነ ሕጂ ከምቲ ምስኦም ዝነበርኩ ምስ ብዙሓት ተጋደልቲ ወያነ እውን ገለ ዝፋለጥ ብዙሕ ጓሂ ይስማዓኒ ሕጂ። ማለትሲ ለኪሞሞ እዮም። ቁሩብ ኣካይዳኦም ኣስተኻኺሎም ንዝምድና፣ ንምትሕብባር፣ ንገለ እንተዝሰርሑ ነይሮም ብዙሕ ምተጠቕመ ህዝቢ ኤርትራ ይኹን ህዝቢ ኢትዮጵያ ዋላ ህዝቢ ትግራይ። ኣብ ከምዚታት ዓይነት ግን ሕጂ ነዚ መኸተምታ ከተብሎ ከለኻ ክልተ ዓይነት ስምዒት ይስማዓና። ኣብ መጽሓፍ ስግረዶብ ዝነበረ ትስፉው ኣረኣእያ፣ ኣብዚ መኸተ ዝነበረ ዓይነትን በበይኑ እዩ ክልቲኡ። መወዳእትኡ ኸዓ እዚ ከም ዝኸውንሲ ይእምት እዩ እቲ ጽሑፍ። ወያነ በዚ መንገዲ ዝቕጽል ኣይክእልን። ናይ ግድን እዩ ነይሩ እዚ መደምደምታ እዚ ክመጽእ ማለት እዩ። ስለዚ ኣቐዲምካ ኣብቲ መጽሓፍካ ብዝተንተንካዮ እውን ናብዚ ኣንፈቱ ምዃኑስ ናብዚ ኣንፈት ምዃኑስ ርዱእ እዩ ነይሩ። ርዱእ እዩ ነይሩ። ሕራይ እሞ ብዙሕ ነመስግነካ ጋዜጠኛን ደራስን ሰሎሞን በርሀ ስለቲ ዝሃብካና ሓበሬታ። ብስም ተኸታተልቲ ኤርትርያን ሚድያ ኔትወርክ ደጊመ ኣመስግነካ። የቐንየልና። Thank you። እምበኣርከስ ዝኸበርኩም ተኸታተልቲ ኤርትርያን ሚድያ ኔትወርክ ምስ ደራስን ጋዜጠኛን ሰሎሞን በርሀ ዘካየድናዮ ኣብ ክልተ ክፋል ዝተዳለወ ትሕዝቶ ኣብዚ ዛዚምና ኣለና። ስለ ምክትታልኩም ብዙሕ ነመስግን። ኣብ ዝቕጽል ብኻልእ ትሕዝቶ ክንመጻኩም ኢና። ክሳብ ሽዑ ሰሰናዩ ንኹልና።